ሓታተይ ከሚቀኒ ኹም ንሎም ኻ ቀሪበልኩም መፂር ኣለኹ ብዙሓት ኣወዳት ትሓቱን ኢኹም ብዛዕባ ሩዝ ስለዝጋዓተኩም ዓቐናይ ማይ ኩሉ ነገር ማለት እዩ ሕጂ ብቐሊሉ ንስኮብሊን ኣወዳት ትኸውን ኣዳልየ ኣለኹ ዘይጋዓተና ማለት እዩ ሩዝ ምሳይ ፅንሑ ሕጂ ዘድለያኒ ሓንቲ ሽጉርትን ሓንቲ ፐርፐሮኒ እንዘን መጀመርያ ክሓፅበኒ ጣሕና ስለ ዝኾንኩ ገጅፍ ገጅፍ ገይረ ክመትረዩ ዘባዴ ላይ ክግልብጣ እየ ሩዘይ ከዓ ኣብዚኣ ከብስላ ጨው ገብረለ እየ ሄል ከዓ ቆርፍተ ገብረለ እየ ብዕበረ ፀሊም ዘይተጣሕነ ምስኡ ከብስለ እየ ማየ ካፈሊሓላ ሩዘይ ክእትወ እየ ቀናይ ገበርኩ እንደለኹ ምክንያቱ ተበዚሑ እቶም ብዙሓት ሲንግላት ተሓትኑ ኩሉ ግዜ ብዛዕባ ሩዝ መይብ ንድሕር በሲሉ ማይ ከዓ ተበዚሑኩም ምእንታን ክንዘቆ በበይኑ ስለንፈላለዮ ዓቐን ግን ንድሕር ሓንቲ ኩባያ ደሊኹም ክልተ ኩባያ ማይ ክልተ ኩባያ ሩዝ ተደሊኹም ከዓ ኣርባዕተ ኩባያ ማይ እዚኣ ቀሲለ ከብስለ እየ ምስታ ሩዝ ስለትወረድ ብሓንሳብ እየን ክወርዳ ዘይቲ ክገብረላ እየ ሽጉር ፃዕዳ ፓውደር ከዓ ኮርብተይ ክገብረለየ መቐረት
እጅ በሲላት ላይ አላ ከውርደ እ ዘኻ ጽቡቅ ተቆል ያላ ብሓንሳብን ወሪደን ክልቴን ታሕቲ የገርያ ክቁሎ ለይ ቀሲሉ ኢለ ሕጂ ብሓንሳብ ክሓዋውሰ እየ ሕጂ ብዚያ ብሓንሳብ ክሓዋውሰን እየ ቁሩብ ማይ ነይርዋ ዘቂቆ እየ እ ክንታ ዓንቲ ወይድ ነገርኩኹም ጽቡቅ ገርና ንሓዋውሶ ከምዚኣ ገይረስ ጋብቲ ዝሕል ከፅንሐ እየ ምንታን ከይተሓሓዘና ኣዝሒልና ኢና ንቐምጦ ንፋስ እንዳእተኹ ከዝሑለ እየ እጅ ፅቡቅ ገይሩ ዝሒልለየ ኣሎ ኣብ ኮንተይነር ገርና ኣብ ፍርጅ ንቐምጦ ወላ ሓንቲ ስታይ ከውኒ ኣይጋዓተናን እዩ ኖርማል ኣውዒና ንጥቀሞ ንኽእል ኢና